ሰላም ጥዕና ይሃበልና ተኸታተልቲ ዩቲዩብ ቻነል ሳላ ስፖርቴመንት። ነሳዕ ዝመራረጽናዮም ዜናታት ዝውውር ድማ ክነቕርበልኩም። ምሳና ስለ ዘለኹም ስለ ትድግፉና ድማ ካብ ልቢ ካብ ልቢ ኢና ነመስግን። መስኮት ዝውውር ተጻወቲ ድሕሪ ሓደ ሰሙን ዳግማይ ሎማዓንቲ ተኸፊቱ ኣሎ። ብምኽንያት ጽዋዕ ጋንታት ዓለም ኣብ ክልተ ዝተመቐለ ጋንታታት ተጻወቲ ዘዘዋውረሉ መስኮት ዝውውር ሎማዓንቲ ዳግማይ ተኸፊቱ ኣሎ። ን10 መዓልታት ኣብ ዝጸንሐ ቀዳማይ ምዕራፍ መስኮት ዝውውር ዓበይቲ ዝውውራት ዝተፈጸሙ ኮይኖም፣ ጋንታታት ፕሪምየር ሊግ እንግሊዝ 400 ሚልዮን ፓውንድ ወጻኢ ብምግባር እናመርሓ እየን። ጋንታ ማንቸስተር ሲቲ ድማ 116.2 ሚልዮን ፓውንድ ብምውጻእ መራሒት ጋንታ እንትኾን፣ ቲያኒ ራይንደርስ፣ ሪያን ቼርኪ፣ ሪያን ኤንትኑሪን ማርከስ ቤቲኔሊን ኣፈሪማ እያ። ማቲያስ ኩና ካብ ወልቭስ ናብ ዩናይትድ፣ ሊያን ዴላፕ ካብ ኢፕስዊች ናብ ቸልሲ፣ ትሬንት ኣሌክሳንደር ኣርኖልድ ካብ ሊቨርፑል ናብ ሪያል ማድሪድ፣ ዲን ሆይሰን ብተመሳሳሊ ካብ በርንማውዝ ናብ ሪያል ማድሪድ፣ ጀረሚ ፍሪምፖንግ ናብ ሊቨርፑል ካብ ዝተፈጸሙ ዝውውራት ውሽጢ እዮም። ኣብቲ ሎማዓንቲ ዝተኸፈተን ክሳብ መወዳእታ ወርሒ ነሓሰ ዝጸንሕን መስኮት ዝውውር ድማ ብርክት ዝበሉ ዝውውራት ክፍጸሙ ትጽቢት እናተገበረ ይርከብ። ጋንታ በርንማውዝ ፈረንሳዊ ጸገማይ መስመር ተኸላኻሊ ጋንታ ሬንስ ኣድሪያን ትሩፈርት ኣፈሪማ። ወዲ 23 ዓመት ኣድሪያን ትሩፈርት ንእንግሊዛዊት ጋንታ በርንማውዝ ውዕሊ 5 ዓመታት ፈሪሙ ኣሎ። በርንማውዝ ነዚ ተጻዋታይ ንምፍራም 11.4 ሚልዮን ፓውንድ ዝኸፈለት እንትኾን፣ 3 ሚልዮን ፓውንድ ብቕዓቱ እናተረእየ ዝውሰኽ፣ ከምኡ እውን ኣብ ቀጻሊ ኣብ መሸጣ እዚ ተጻዋቲ 10 ሚእታዊ ንጋንታ ሬንስ ንምኽፋል እውን ተስማሚዓ እያ። በርንማውዝ ጸጋማይ መስመር ተኸላኻሊ ምፍራማ ስዒቡ፣ ሚሎስ ኬርኬዝ ናብ ሊቨርፑል ዝገብሮ ዝውውር ከም ዘቀላጥፎ ድማ ተገሊጹ ኣሎ። ሪያል ማድሪድ ኩነታት ሉዊስ ስኬሊ ብቐረባ ምክትታል ትርከብ። ሪያል ማድሪድ ነቲ ኣብ 2026 መወዳእታ ውዕሉ ዝዛዝም እንግሊዛዊ ናይ መስመር ተኸላኻሊ ኣርሰናል ማይልስ ሉዊስ ስኬሊ ብነጻ ዝውውር ንምፍራም ብኣግኡ ምንቅስቓስ ጀሚራ። ቅድም ክብል ኣሌክሳንደር ኣርኖልድ፣ ኪልያን ምባፔ፣ ሩዲገርን ዴቪድ ኣላባን ብነጻ ዝውውር ዘፈረመት ሪያል ማድሪድ፣ ሕዚ ድማ ነዚ እንግሊዛዊ ኣብ ዝቕጽል ክረምቲ ብነጻ ዝውውር ንምፍራም ምንቅስቓስ ጀመረት ኮይና፣ ከም ሓበሬታ ማርካ እንተኾይኑ ድማ ዕላማ ሪያል ማድሪድ ዝሳኸዐሉ ዕድል ሰፊሕ ምዃኑ እናተገለጸ ይርከብ። ሃካን ካልሃኖግሉ ናብ ፌነርባቼ። ተዓዋቲ ሱፐር ሊግ ቱርኪ ዝኾነት ጋላታሳራይ ንተጻዋቲ ማእኸል ኢንተር ሚላን ሃካን ካልሃኖግሉ ንምፍራም ምንቅስቓሳት ጀሚራ። እዛ ጋንታ ክሳብ ሕዚ ነዚ ቱርካዊ ንምፍራም ዕላዊ ሕቶ ዘየቕረበት ኮይና፣ ኣብ ዝቕጽሉ መዓልታት ግን ምስ ላዕለዎት ኣመራርሓ ኢንተር ሚላን ንምርኻብ መደብ ሒዛ ኣብ ምንቅስቓስ ትርከብ። ከም ሓበሬታ ጋዜጣ ደሌ ስፖርት፣ ኢንተር ሚላን ክሳብ 40 ሚልዮን ዩሮ ዝበጽሕ ናይ ዝውውር ሕቶ እንተቐሪብላ፣ ነዚ ተጻዋቲ ንምስዳድ ድልውቲ ምዃና ተገሊጹ ኣሎ። ኣርሰናል ኣጥቃዓይ ንምፍራም ትገብሮ ዘላ ጻዕሪ ቀጺሉ ኣሎ። ብቐዳምነት ንወዲ 22 ዓመት ስሎቫንያዊ ኣጥቃዓይ ኣርቢ ሌፕዚግ ቤንጃሚን ሴስኮ ንምፍራም ብንጥፈት ትሰርሕ ዘላ ኣርሰናል፣ ጎና ጎኒ እዚ ዝውውር ንስዊድናዊ ኣጥቃዓይ ስፖርቲንግ ቪክቶር ጊዮኮሬስ ኣብ ምዝርራብ ምጽናሓ ይዝከር። እንተኾነ ግና ንጊዮኮሬስ ዝሕተት ዘሎ ዋጋ ኣዝዩ ልዑል ስለ ዝኾነ፣ ጉዳይ ቤንጃሚን ሴስኮ እንተዘይሰሚሩ፣ ወዲ 29 ዓመት ኣጥቃዓይ ኣስቶን ቪላ ኦሊ ዋትኪንስ ናይ ምፍራም ድሌት ከም ዘለዋ ቢቢሲ ሓዊሱ ብርክት ዝበላ ማዕኸናት ዜና ኣብ ምግላጽ ይርከባ። ማንቸስተር ዩናይትድ ፈረንሳዊ ኣጥቃዓይ ንምፍራም ዕላዊ ሕቶ ንምቕራብ ኣብ ምድላው ትርከብ። ኣጥቃዓይ ንምፍራም ኣብ ምንቅስቓስ ትርከብ ማንቸስተር ዩናይትድ ንወዲ 22 ዓመት ኣጥቃዓይ ኢንትራክት ፍራንክፈርት ሁጎ ኢኪቴኬ ናይ ምፍራም ድሌት ኣለዋ። ከም ሓበሬታ ቢልድ፣ እዛ ጋንታ ኣብ ዝሓለፈ ሰሙን መወዳእታ ምስ ተወከልቲ እዚ ፈረንሳዊ ኣጥቃዒ ተራኺባ ዝዘተየት ኮይና፣ እዚ ዝውውር ንምዝዛም ኣስታት 85 ሚልዮን ፓውንድ ፈሰስ ክትገብር ትጽቢት ይግበረላ። ካብዚ ብተወሳኺ፣ ጀርመናዊ ጋዜጠኛ ፍሎሪያን ፕሌተንበርግ ትማሊ ሰንበት ምሸት ኣብ ዝሃቦ መብራህርሂ፣ ዩናይትድ ኣብዚ ኣጥቃዒ ጭቡጥ ተገዳስነት ከም ዘለዋ ድሕሪ ምግላጽ፣ ምስ ቸልስን ሊቨርፑልን ብርቱዕ ንሕንሕ ከም ዝጽበያ ሓቢሩ ኣሎ። ጋርናቾ ኣብ ፕሪምየር ሊግ ናይ ምጽናሕ ድሌት ከም ዘለዎ ተገሊጹ። ካብ ማንቸስተር ዩናይትድ ዝወጸሉ ዕድል ሰፊሕ ከም ዝኾነ እናተገለጸ ዝርከብ ኣርጀንቲናዊ ወዲ 20 ዓመት ኣሌሃንድሮ ጋርናቾ ካብ ዩናይትድ ዝወጽእ እንተኾይኑ ምርጭኡ ኣብ ጋንታታት ፕሪምየር ሊግ እንግሊዝ ምጽዋት ከም ዝኾነ ሚረር ገሊጻ። ኣብ ዝሓለፈ ዓመት ወርሒ ጥሪ ምስ ናፖሊን ቸልስን ሽሙ እናተሓዘ ዝነበረ እዚ ምስ ማንቸስተር ዩናይትድ 100 ጸዋታት ዘካየደ ናይ መስመር ተጻዋቲ ኣብዚ ሕዚ እዋን ብቸልስን ኣስቶን ቪላን እናተደለየ ከም ዝርከብ ይፍለጥ። ግራኒት ዣካ ናብ ኤሲ ሚላን። ቅድም ኢላ ዩክሬናዊ ተጻዋታይ ኣርሰናል ኣሌክሳንደር ዚንቼንኮ ንምፍራም ኣብ ጻዕሪ ትርከብ ኤሲ ሚላን፣ ሕዚ ድማ ነበር ተጻዋታይ ኣርሰናል ዝኾነ ስዊዘርላንዳዊ ግራኒት ዣካ ንምፍራም ምንቅስቓስ ጀሚራ ኣላ። ብመሰረት ጸብጻብ ላጋዜጣ ደሌ ስፖርት፣ ዣካ ናብ ሚላን ንምፍራም ልዑል ድሌት ዘለዎ ኮይኑ፣ ሊቨርኩሰንን ሚላንን ዝገብርኦ ወግዓዊ ዝርርብ ድማ ኣብዚ ክልተ መዓልቲ ውሽጢ ክጅምር ትጽቢት ይግበር። ንኸዚ ዝበልናዮም ዜናታት ዝውውር ነዚኦም ይመስሉ። ንምክትታልኩም ካብ ልቢ ካብ ልቢ ኣመስጊና። ሳብስክራይብ ንግበር፣ ንኻልኦት ንክባጻሕ እውን ሼር ንግበር። ንብዛሕ። ክብረት ይሃበልና።